ይጽልዩ ኩሉ ጊዜ ድማ ኣብኡ ፀኒዖም ይምህለሉ ነይሮም እዮም። ለእግዚአብሔር ሕዝቢ እለ ይበርሁ ዝተባህሉ ነቢያት ንክርስቶስ አምላክና መድኃኒትና ተወለድ ብምባል መድኃኒት ብምባል ጠዊዖሞ ወለይ ይደሉ ይብሉ ሆሳዕና በአርያም እቶም ድሕሪኡ ዝሰምዕዎ ድማ ሆሳዕና በአርያም እቲ ኣብ አርያም ዘሎ ንሱ መድኃኒትና እዩ ንሱ መድኃኒት እዩ እናበሉ ዘመስገኑ ድማ ሐዋርያት ቅዱሳን ብድሕሪ ቅዱሳን ሐዋርያት ዝሞቱ ኩሎ ክሳብ ምጽአት ትንሣኤ ወለዶ ለእግዚአብሔር ዘመስግኑ እዮም። ስለዚ እኒ ጎይታናን አምላክናን መድኃኒናን ኢየሱስ ክርስቶስ ዝነበሩ ንሳቶም ንእግዚአብሔር ጎይታናን አምላክናን መድኃኒናን ኢየሱስ ክርስቶስ መድኃኒት ብምባል ይጽውዕዎ ብድሕሪኡ ዝነበሩ ቅዱሳን ሐዋርያት ድማ መድኃኒት ብምባል ይጽውዕዎ።
ሰለስተ ፈተሃን በስመ አብ ወመንፈስ ቅዱስ
What the
منكنامن سلاسي كنديو بمنتاي سلسة غنو بمنتاي كعاد غنو منتاي كسموم منتاي كقبروم مالتي نايمن أبو ولد مالتك نايمن ولود منفس قدوس مالتك كم سرت كولد غيسرزو انتاي داورين قلو هانس انتاي نس زول قال كابيلو ينس مني يدو صغيلو أكل سوالين تايو سلاسي أكلون كميو ناي سبك ملاتهم ك سبحاتهم ك ركضهم ك نفسنا نسلاسي كميلات الرايوم ناي سلاسي بارياتهم كميو زي حميم زي دكي زي بوتيو ناي سبكة سماي حمامي دغامي مواتيو سلاسي نحد نسمم تايو إكزابير عمدا قطري تباوت أدوناي ملكوت ناي إكزابير ولدخ سمسقاوي منيو ኢየሱስ ክርስቶስ መድኃኒዓለም አማኑኤል ኢየሱስ ተማለትዩ ክርስቶስ ማለት ክሩግና አካለ ካይደልን ነባሪና ያካልዩ መድኃኒዓለም ማለት ተሰቂሉ ዓለም ዘድዓነ ዓለም ዝተባለ መንዩ አማኑኤል ማለት ናይ ሰብ ነባሩ ስሙ መንዩ መልአክ ወይ ሰይጣን ናይ ግብሩ ስሙ انت تجبر ملاك بعد انت تجبر خسيتان بعد سلاسي بقول مولاد يوم بنس السباراويت بحد أمسال كان باغانتي بملاختي مولاد يوم سلاسي أبحاتان كميلهم يحضروا سلاسي أبطال كان كميلهم يحضروا سلاسي أبقود فأبطال برالو دو هو علو أيتيقون دو كميلهم أيتيقون ناي من سقان بلع ناي زابير وين ناي زابير ناي زابير من فس قدسينك عين بلعين انت يكوينا ريكبتي كوينو نفسوس ركيدو ايكونن نفسوس مس قدس تقاستواديو نساتهم كزيتوادو أرحقومنا نصليومنا ديوم وين سسوعجو بتحيوه يوسف زخويا نساتهم سب زيكونو ايكونن سمام نغيل واتيو እንበልዖ ስጋ ሙድ ይያው ሙድ ሰብነቱ ህያው በመለኮቱ ነፍስ ተፈለቶ መለኮት ተዋህዶ አብን መንፈስ ቅዱስን ህልዋን ሆኖ ሙድ በሰብነቱ ዝተባሃለ መን እዩ መለኮት ህያው በመለኮቱ ዝተባሃለ ስጋ ናይ ስላሴ ልውኖም ከመይ እዩ ከም ልቢ ከም ቃል ከም ስንፋስ ስላሴ ከም ሰለስተ ሰብ ድዮን ከም ሓደ ሰብ ኣብ ሰለስተ ሰብ ክንደይ ልባ ኣሎ ሰለስተ ክንደይ ቃል ኣሎ ሰለስተ ክንደይ ስንፋስ ኣሎ ሰለስተ ኣብ ስላሴ ክንደይ ልባ ኣሎ ሓደ ክንደይ ቃል ኣሎ ሓደ ክንደይ ስንፋስ ኣሎ ሓደ መን ልቦም ኣብ ቃሎም ወድ ስንፋሶም መንፈስ ቅዱስ ናብ መን ልቡ ባሉ
ንወልድ መን ቃሉ ባሉ መንፈስ ቅዱስ መን ይስንፋሱ ባሉ እግዚአብሔር ወልድ ካብ አብ መዓስ ተወልደ ንዘላለም እናተወልደ ይነብር እያሃት ዝለቱ ወይትነበረቱ እምአብ ከዝበለ እቲ ካብ ዝትነ ማርያም ክጥነስ ከለኸ ካብ አብ እናተወልደ ይነብር እቲ ካብ ዝትነ ማርያም ክውለድ ከለኸ ካብ አብ እናተወልደ ይነብር እቲ ክስቀል ከለኸ ካብ አብ እናተወልደ ይነብር መንፈስ ቅዱስ ካብ አብ መዓስ ሰረጸ ንዘላለም እናሰረጸ ይነብር ከም ፍልፋሊት ማይ ዘይትነጥፍ ከም ነበልባል ዘይፍልፍል ከም ዝበለ ቅዱስ ቄርሎስ ብሰረፈ ገርገሮስ ገባሬ ምንተራስ እንታይ ሃይማኖትካ ተዋህዶ ተዋህዶ እንታይ ማለት እዩ ሓደ ስጋን ተዋህደ ሓደ አካል ሓደ ባህሪ ኮነ ሓደ ስጋ ኮነ ብምንታይ ምክንያት ተዋሃደ ቅዱስ ገብርኤል መልአክ ንእግዝእትነ ማርያም ድንግልና ተጠንቀቀቱ ወዲ ይበላ ንሳ ድማ ምድሪ ዘይተርኢ ሰበይቲ ዘይሰማይ ትወልድ ኣየ ይቀበለቶ ንሱ ድማ እሞን እግዚአብሔር አምላክ እንታይሳሎ ኩሉ ይካሎ ይበላ ንሳ ድማ ከምቲ ዝበልካኒ ይሁነኒ በለቶ ይሁነኒ ዝበለቶ ብምቕጣፉ ከም ምርኣይ ከም ዓይኒ ከም ምስማዕ ከም እዝኒ ካብ ስጋ ስጋ ካብ ነብሳ ነብሲ ወሲዱ ሓደ አካል ሓደ ባህሪ ኮነ አምላክ ሰብ ኮነ ሰብ አምላክ ኮነ ረቂ ግዙፍ ኮነ ግዙፍ ውሱን ኮነ ወልደ አብ በመለኮቱ ወልደ ማርያም ብትስቢቱ ክልተ ልደት ኣብ ተዋህዶ ከበረ ንኣብ ናይ ባህሪ ወዱ ኮነ ከመይ ኢልዳ ተዋሃደ ከም ሓውን ከም ሓጢን ከም ነብስን ከም ስጋን በትሪ ሙሴ እንታይ ዝኾነት እያ በትሪ ኔራ ሰበን ዝኾነት ሰበይቲ ሎጥከ ሰበይቲ ኔራ ጨው ዝኾነት ማየ ግብፅኸ ማይ ነይሩ ደም ዝኾነት እዚ እንታይ ይበሃል ተለዋወጠ ይበሃል በተዋህደ ኣይበሃልን ማይን ፀባንከ ተሓዋወሰ ይበሃል በተዋህደ ኣይበሃልን እዚ ዘይፈልሰብ ክርስቲያን ክብል ኣይክእልኒ እዚ ዘይፈልሰብ ተዋህደ ክብል ኣይክእልኒ ስብሐት ለእግዚአብሔር ወወልድ ወለወላዲቱ ድንግል ወለመስቀሉ ክቡር አሜን ቅዱስ ተዋህዶ አምላክ Amen.
ወገን ይረስ
ወሴኒ ወሲኩም ብሉ ለመንግሥተ ሰማያት ለተክርስቲነ ማርያም እግዚኦ መሐረነ ክርስቶስ ንበል ዓሰርተ ክልተ በዓልና ፍጻሜ የሆነ መድኃኒዓለም ክርስቶስ በረከቱ ያድርገንና አቡነ አቦ ወወልድ ተሰአለት ወልድ